ማለት እዩ። ኩላትና እቲ ኣካይዳና እስከ እንታይ ይጋገይ ኣለኹ፣ እንታይ ክቕይር ኣለኒ፣ ኣበይ እስኻትኩም ሓሳብ እንድሕር ኣለኩም ካልእ ፍልይ ዝበለ ከዓ ንገሩን ኢኹም። ኣብቲ ኮመንት ድዩ ኣብ ገለ ወይ ገዛኹም ከፊትኩም ከምኡ ግበሩ እምበር እዚ ዓቢ ፈተነ እዩ ዝመፀና ዘሎ። ግን እንታይ እዮም ከዓ ዝብሉ ዘለዉ? ንግዚኡ እዩ፣ ንግዚኡ እዩ ኣሕዋተይ። እዚኣ ኩላትኩም ዘክርዋ ኢኹም። ካብ ኩሉ ንሕና ረቂቕና ኣለና ኩላትና፣ ብዙሕ ስለ ዘሕለፍና የሰክፈካ። ብሕልፊ እቲ መንእሰይ በይኑ ዘሎ መሻለኩም ጎኒ ዘይብሉ ፈቆዶ ሃገራት የስምዓካ እዩ። ብከምኡ ከዓ ነንሕድና ዝያዳ ነንሕድና ደሃይ ክንፈልጥ ኣገዳሲ እዩ። ኣስቤዛ ረኣዩ፣ እንታይ እንታይ እንተገበርኩ ሓይሽ ኣስቤዛ ኢልካ ከማን ዝያዳ ኣስቤዛ ክትሕዝ ፅቡቅ እዩ። ብዙሕ ነጥብታት ኣሎ ዘይምፃኽዎ፣ እቲ ዘይባላሸው ማለት እዩ። ቅድሚ ሕጂ ኢለኩም ገሊኹም ኣይተኣምኑሉን ኢኹም፣ ግን በጃኹም እዚ ሲሪየስ እዩ። እቲኦም ደቂ ዓዲ ይቀራረቡ ኣለዉ። ቴሌፎን ከማን ብዝከኣል መጠን ኩሉ ኣብቲ ስቶሬጅ ጥራይ ተሕደጎ። ኣብ ወረቐት ከዓ ክንፅሕፍ ንጀምር። ኩሉ እንድሕር ጠፊኡ ኣልሜኖ ብገንዘብ ዲኻ ብገለ ኣብ ደገ ወፂኻ ክትድውል ትኽእል፣ ረድኤት ትፅውዕ። ተረዲኹምኒ? ምስ ጎረቤትካ ፅቡቕ ኩን፣ ምስ ጎረቤትካ ብዘይገድስ ካበይ ናይ ሃገር። እዚ ሕጂ ከም ናይ ዓድና እዩ። ተረዲኹምኒ? እንድሕር ጎንኻ ጎረቤትካ ከማን ባእሲ ኣለኻ፣ ኣብ ከምዚ ሽዑ እንታይ መሲሉ ክሕግዘካ? ዝኾነ ይኹን ምስ ኩሉ ኣብ ከባቢኻ ዘሎ ኖርማል ተዓረቕ። እንድሕር ቅድሚ ሕጂ ከማን ተፋጢጥካ ድሓር ንሕደጎ ኢልካ እዚ ኩነታት ትሪኦ ኣለኻ፣ ነንሕድና ከምዚ ንግበር ገለገለ ኢልካ ከምዚ ሸለል ንበሎ፣ በብወገንና ከምኡ ንግበር ይብለኩም። ኣነ ማለት እዩ ብናተይ ርእይቶ፣ ብርከት ዝብልዎ ዘለዉ ኣይቕስነካን እዩ ኣሕዋተይ። And ግን ንግዚኡ እዩ፣ ንግዚኡ እዩ። እዚኣ ከዓ ፍለጥዋ ኢኹም። ከፍርሓኩም ኢለ ኣይኮንኩን፣ ክንፈርሕ የብልናን። ኣምላኽ ይሓልወና ብዓቢኡ። እዝን እዝን ክትብል ኣይትኽእልን ኢኻ። ኩሉ መዓት ቪድዮታት ናይዚ ጉዳይ ሰሪሐ ነይረ ቅድሚ ሕጂ። ኤሌክትሪክ እንተጠፊኡ እንታይ ትገብር ገለ ብዙሕ ቪድዮታት እየ። እቲ ሰብና ግን እንታይ ይብለኒ ነይሩ? ኣይተፍርሕና፣ ኣይተፍርሕና። ሕጂ ግን ትርእይዎ ኣለኹም፣ ይመፅእ ኣሎ፣ ክመፅእ እዩ ከዓ። ተረዲኹኒ? እንታይ I have ከማን ጠጠው ኣቢሉ እዩ እምበር ብዙሕ ኣርእስቲ እዩ ክንገብሮ ዘለና። So ዝያዳ ኣርእስትታት እንድሕር ደሊኻ ስፖርት ክትገብሮ ኣለካ። ብዝኾነ መገዲ ብቲ ናትካ ክስታይ ስፖርት ክትገብረኒ ኣለካ። ብርግፅ ስቕ ኢልካ ሓደ ኢድ ኣየጣቕዕን እዩ። እዚ 3 ዓመት ከምኡ ይፍትን ኣለኹ፣ ተረዲኻኒ? And በብሓደ ከዓ ክምልሰልኩም ከቢድ እዩ። ከምቲ ዝመስለኩም እስከ ደውልለይ ገለ ነንሕድኩም ተጠማመሩ። ወርክ ግሩፕ ፍጠሩ ወይ ማሕበር ፍጠሩ ወይ ገለ ፍጠሩ። ምሻለካ ኣነ ንሕብረተሰብ ክሕግዝ ኢለስ ብቪድዮ እየ ዝሕግዘካ እምበር በብሓደ ከቢድ እዩ ኣሕዋተይ። Anyway እዚኣ ኩሉ ግዜ ይብለኩም መታን ካልእ ከዓ ከይመስለኩም ከም ሓጋዚት መፅያ ሕጂ ከዓ ኣይደመለሰትለይን ከምኡ ከዓ ትብሉ ግልብጥሽ ይርድኣኩም። እቲ ሰብ ዓቕሚ እዩ ዝገብር፣ ተረዲኹምኒ? So እዚኢታት ከማን እዚ ፀቢብ ማይንድሰት ንሕደጎ ኣሕዋተይ። ብጣዕሚ ኣነ ይገርመኒ እዩ እቲ ሰብ፣ I don't know, sometimes ካባኹም ሒሸ ገለ ዘይኮንኩስ ባዕልኻ ግን ንነብስኻ ክስታይ ትጎድኣ ኣለኻ። ኣዚ ንምሸቱ ስኒ ከምኡ እንድሕር ንሰብ ኢልካዮ እቲ ድሮ መዓት ቪድዮ ዝሰርሓልካ ባዕልኻ ትዓፅወ ኣለኻ ዕድልካ ንመፃኢ። ከምኡ ኢልካ ሞራል ይረክብ ይመስለካ? ሰብ እየ ኣነ እኳ፣ ተረዲኻኒ? ሰብ እየ ኣነ፣ ሓፂን ኣይኮንኩን። ድማ ከዓ ሓደ ዘይረኸብካሉስ ክንደይ ዘይከውን ኮመንት ዘይከውን። እሞ እስኻ እሞ ተበገስ፣ እስኻ ዘይትሕግዝ ነቲ ሕብረተሰብ። ትግርኛ ኸ ከምዚኡ ዶ? ትግርኛ ቅድም ተማሃሪ ዶ? እዋይ ኣነስ ብጣዕሚ ይገርመኒ። ግን እቲ ኩነታት ናይ ህዝብና እዩ ዘርእየካ። ኣይሕዘሎምን እንዴ፣ ፅቡቅ የለውን። ሕጂ ሎሚ እኮ ከማን ሓደ ፅሒፍለይ፣ ግን ቅድሚ ሕጂ ይድምስሶ ነይረ። ግን ድሓን ድላይኩም በሉ፣ ድላይኩም ፀሓፉ፣ ይውፃልኩም። ቫይታሚን ዲ ኣይትረስዑ። ቫይታሚን ዲ ከዓ ሕጂ እኳ ፀሓይ ትወፅእ ኣላ፣ ግን ረኣይዎ፣ ፈትሽዎ። ስኢታት ከማን ቀጭቀጭ የብለካ እዩ፣ ሓንጎልካ ይርብሸካ እዩ። ሕጂ ንኣብነት እዚ ናይ ሓውና ሎምቕነ ብዘይ ሽም፣ ሕጂ ድሓን ኩላትኩም ፈሊጥኩም ኣለኹ። ኣነ ሽም ምጥቃስ ገለ ብዙሕ ኣይፈቱን እየ፣ ዘይረኣዮ የለን። ኣነ ብጣዕሚ ተሰሚዕኒ፣ ግን ኣብ ከምኡ እንታይ እንተገበርና ሓይሽ ኢልካ ክንደይ ኣለዉ ሕጂ ከማን መንእሰያት ከምኡ ዝክኾኑ። ፅቡቅ የለን እዚ ወድና፣ እዚ ሓውና፣ ተረዲኹምኒ? ፅቡቅ የለን። ነዊሑ ከዓ ገይሩ ሕጂ ይኮነን። So ትራውማ ድዩ ዘለዎ? ሕጂ እንታይ ድዩ ኣሕዋተይ፣ ኩሉ እንድሕር ዓቂርካዮ ነዊሕ ዓመታት ሓንቲ መዓልቲ ላ ቦግ ኢሉ ዝወፅእ። ካብ ኩሉ ኣብ ክንደይ ቪድዮ ገሊፀልኩም እየ፣ እዚ ኣልኮሆል ምሳና ኣይከይድን እዩ ኣሕዋተይ። ኣልኮሆል ምሳና ኣይከይድን እዩ፣ ኣይከይድን እዩ። በቃ ፅልኣዮ፣ ኣይትተንክፎ። ሳፍት ስተይ፣ እዚ እንታይ ዝበሃል ኬሽ ሳፍት ሚት ባናነ ጥዑም ኮክቴል ይጥዕም። እዚ ኪባ ንብሎ ኬሽ ሳፍት፣ እዚ ናይ ፅሟቕ ማለት እዩ። ምሽ ኣለኩም ምስ ባናነ ዝቀይሕን እቲ ባናነ ንኣብነት እያ። ከምኡታት ወይ ማንጎ ወይ ገለ እሱኢታት ሕሸካ። ኣልሜኖ ከማን ቁሩብ ክስታይ ትረኽበሉ። ካብ ኣልኮል ምሳና ኣይከይድን እዩ። ብእውነት ምሳና ምስ ሓበሻ ኣልኮል ኣይከይድን እዩ ኣሕዋተይ። ማንም ውሕዳት እዮም። በቲ ኣይንበልዕን፣ በቲ ክንደይ ኣብ ከብድና ዝሓባእና፣ በቃ ኣብቲ ከብድኻ ኣብ ሓንጎልካ ዘሎ ቦጭ ኢሉ እዩ ዝወፅእ፣ ቦጭ ኢሉ እዩ ዝወፅእ። እዚ ከዓ ንሪኦ ኣለና። እዚ ሶሻል ሚድያ ከዓ መሊሱ እዩ ዘግድዶ። ሕጂ ዓንተ ወይ ትማሊ ህድእ ኢለ ክዛረቦ ፈቲነ፣ ግን ኣይሰምዕን እዩ፣ ኣይሰምዕን እዩ። ኣብ ካሊእ ዓለም እዩ ዘሎ። ሕጂ ንሕና እንታይ ክንገብር ኣለና ኣብኡ ይብል ኣነ ከም ሓሳብ። ንስኻትኩም ከዓ I don't know እንታይ ትብልዎ። እዚ ሓፅር ዝበለ በርከ ይስምዓካ እዩ ከምኡ ክትሪኦ፣ ከመይ ጎበዝ ወዲ ድማ ክንደይ ፅቡቕ ዘምፅእ፣ ቅድሚ ሕጂ ክንደይ ኢንፎርሜሽን ዘምፅእ፣ ኣብ ክንዲ ንፅቡቕ መገዲ ዝህብ ናብ ድሕሪት ይሂቡ ኣሎ። ሕጂ ግን ፈትዩ ይኮነን፣ ኣኪብዎ ፀኒሑ። ኣነ ከምኡ ኮይኑ ይርድኣኒ። በቲ ናይ ወዱ፣ በቲ ናይ ኣቦኡ፣ በቲ ተረዲኹምኒ። ከምዚ ግን ኩላትና ከምኡ ኣለና፣ ተረዲኹምኒ። ፈትዩ ይኮነን ከምኡ ምውዳቑ ያ ድማ ንፉዕ ስለ ዘይኮነ ኣይኮነን። እንድሕር ኣሎ ግዜ እንድሕር በዚሕካ፣ ነብሲ ወከፍ ሰብ ከዓ ነናቱ ምፅዋር ኣለዎ። ኣነ ከምዚ ዝርድኣኒ ናቱ ክዛረብ ኢለ ዘይኮንኩስ ግን ትምህርቲ ክኾነና ካብ ኩሉ ከዓኒ እዚ ናይ ሓዉ ክማን፣ ነዚ ሓዉ ክስታይ ኮይኑ ዘሎ ተጎዲኡ ዘሎ እሱ ከማን ኣዚ ማለት እቲ ሓዉ ከማን ጥዕና ስኢኑ ኣሎ። መርፍእ ድዮም ወጊኦሞ I don't know። ወላ ሓደ ክዛረብ ከማን የፈርሕ እየ ኣነ። በርኪ ኩሉ ሕጂ ትማልን ሎምን እየ ርእየዮ። ኣነ እዚ ኩሉ ዝሓለፈ ኣይረኣኽዎን ነይረ። ትማሊ ድዩ ገለ ከማን ኣጋጣሚ ቪድዮ እንዳሰቐልኩ ድየ ገለ I don't know ርእየዮ ማለት እዩ። ገለ ክድምስስ ደልየ ኣብቲ ናተይ ስፔስ ኣብያትኒ እዚኣ ስታክ ኮይና፣ እዚኣ ሞባይል ያ ስታክ ኮይና። ኣኽ እስከ እምበር እዚ ናይ ምሸት ክኣቱ ከማን ኣይደልን እየ፣ ፅቡቕ ኣይኮነን ንኩላትካ። ሕጂ ኢለ እስከ እቲ ስፔስ እቲ ገሊኡ ቪድዮታት ክድምስስ እየ፣ እቲ ስፔስ ኤምቲ ክገብሮ እየ። መሻ ኣለኩም ኣብኡ እቲ ኣብ ውሽጢ ኣቲኻ ትፈልጥዎ ትኾኑ ፐርሰናል ኢንፎርሜሽን ድዩ ፐርሰናል ዳታ ዝብል፣ ኣብኡ ምስ ኣትኻ ሽዑ እቲ ዘየድልየካ ተውፅኦ፣ ዳውንሎድ ዝገበርካዮ ድዩ ገለ you know፣ so መታን ቀልጢፋ ትኽፈተልካ። So ሕጂ ከምኡ ኢለ ኣትየ ንዑ ርእየዮ ኣጋጣሚ ማለት እዩ። እሱ ከዓ ብብዝሒ ዝመፅእ ስለ ብዙሕ ሰብ ዝተኣከበ ናቱ ቀዳማይ ትወፅእ። ሕጂ እንታይ ድዩ ኣነ ከዓ ሰንቢደ፣ ውይ እንታይ ደኣ ኮይኑ እዚ ኣብርሂሞ ኢለ ኣትየ፣ ቀልጢፉ ከማን ተቐቢልኒ ስለ ዝንፋለጥ ኣብኡ ዓቕመይ ክዛረብ ፈቲነ፣ ግን ቀልጢፉ ከዓ ኣውሪድና። በርኬ ኣይሰምዓናን እዩ፣ ክሰምዓና ከዓ ኣይክእልን እዩ ኣብ ሶሻል ሚድያ። በርኬ ከምኦም ሰባት ምስ ትኽክል ሓንጎልካ እንድሕር ዘየለኻ ኣብ ቅድሚ ሰብ ከዓ ከምዚ ግበር ከምዚ ፍጠር፣ ገሊኡ ከዓ ብጌጋ ይርድኦ። ንፅቡቕ ኢሎም ዝተዛረብዎ መሊሱ ይገድድ፣ ዝኸፍአ ድምፂ መልሲ ይህብ። እዚ ግን ፈትዩ ይኮነን፣ ተረዲኹምኒ። ኣብ ውሽጡ ገለ ኣለዎ ማለት እዩ፣ ተረዲኹምኒ። እምበር ኢንቴሊጀንት ሰብ እዩ ከማን ኣኪደ ክብለኩም፣ ኣነ ኢንቴሊጀንት እየ ዝብሎ፣ ግን ኣካይዳ ክስታይ ኣይ ቁሩብ ጎዲልዎ፣ ተረዲኻኒ። እምበር I really ብዙሕ ነገር ርእየዮ እንዴ ዝገብሮ ገሊኡ I'm surprised። ፅቡቅ ክስታይ ኣለዎ፣ ኢንፎርሜሽን ድዩ ገለ ከማን ኣብ ገሊኡ። Anyway ስለዚስ ሕጂ እንታይ ክብለኩም ደልየ፣ እስኻትኩም እቲኦም ትፈልጥዎ ኣብ ጥቕኡ ዘለኹም ፕሊስ ብኣካል ይሕሸኩም ይብል። ብኣካል ከድኩም ዲኹም በብሓደ ዲኹም ኣብቲ ከባቢ ዘለኹም ኣብ ክስታይ ክትገብርዎ ፈትኑ፣ ካብቲ ጉዳይ ክተውፅዎ ፈትኑ። ሕጂ ንዓናይ እሞ ናብ ምሕምባስ ንኺድ፣ ሕጂ ደቅስ እሞኒ ገሌልካ I don't know ከምኡ ጌርካ እንተተኻኢሉስ እቲኣ ኣደ ከዓኒ I don't know ነቲኣ ኣደ ብጣዕሚ ከቢድ እዩ፣ ሓደገኛ እዩ ከማን። በርገ እንታይ ኣሎ ኣሕዋተይ፣ ኣነ እንታይ ይመስለኒ ናይዚ ሓዉ ተንኪፍዎ ኣሎ፣ ተወሳኺ ኮይንዎ ኣሎ። እዚ ሓዉ ከምኡ ይነበረን፣ so እሱ ከዓ ኣይተፃወሮን። ስለዚ በቲ ኣቦኡ በቲ ወዱ በቲ ሓዉ ቀሊል ኣይኮንና ሓደ ስድራ ቤት። ዊ ናበይና ንኸይድ ዘለና? እዚ ናይ ዓለም ጉዳይ ኩሉ ዋይ እንታይ ደኣ ነይሩ? ካልእ ከዓ ዘይንፈልጦ ይህሉ። ነናትካ ሽግር ኣለካ ሓቀይ። ናይ ቀደም ኣተዓባብያ ቁሩብ ካልእ ሰብ ዝሰማዕክዎ ከምዚ ጌርክኒ ከምዚ ገይሮምኒ ስድራ ቤተይ። ሕጂ ስለምንታይ እዚ ዝመፅእ? እዚ ኩሉ ዓመታት ኣብ ከብድኻ ሒዝካዮ ነርካ። ኣልኮሆል እንድሕር ሰቲኻ ወይ እዚ ዝሰሓብ ከማን ዝገደደ ንዓና ናይ ቀደም ዝሰሓብ ትሰዶ ዝነበርካ እቲ ናትካ ብሬን ይቕይሮ እዩ ኣሕዋተይ። ክንደይ ሻብ ኣምፅየ ኣለኹ ብሕልፊ ናይዚ እዋን እዚ፣ እዚ ሳዕሪ ክብሎ እየ ደሓን፣ ኣብኡ ከለኹም ፈሊጥኩም ኣለኹም፣ ፀሓፍዎ እንድሕር ደሊኹም። ሳዕሪ፣ እዚ ሳዕሪ ንኣብነት ምስ ሓበሻ ኣይከይድን እዩ። ዋይ ዘይከይድ ምስ ሓበሻ? ስለ ጀነቲክሊ ማኒፑሌት እዮም ዝገብርዎ። ቀልጢፉ ሓንጎልካ ቡሽ ከብለካ እዩ። ክንደይ ሻብ ኣነ ቀደም ኣምፅዮ፣ ቀደም ሕጂ ካልኦት ሓበሻ ኣብ ካልእ ቪድዮ ርእዮም ኣለኹ። ቀደም ኣምፅዮ፣ ረኣይዎ፣ ፈትሽዎ። ቅድሚ 3 4 ዓመት እዚኢታት ተዛሪበሉ። ክላ ገለገለ ኣይተኣምኑን ኢኹም ግን እቲ ፀገም ተረዲኹምኒ። ስለዚ እዚ ከማን ወይ ካብ ነብስኻ ክተውፅኦ ወይ ናብዚኣ ሓፍትና ከማን ክትከይድ። ኣልተርናቲቭ ሜዲሲን፣ ዲፕሬሽን እንድሕር ኣለካ ክትኣልዮ ኣለካ። በርኪ ኩሉ ስቴጅ ኣለዎ። ሕጂ እንድሕር ፅቡቅ ዘየለካ ዝገደደ እዩ ዝመፅእ ኩሉ ግዜ ኣብ ዲፕሬሽን። ፕሊዝ፣ ነናቱ ስቴጅ ኣለዎ። ተረዲኹምኒ? እንድሕር ዘይኣለካዮ ናይ ብሓቂ ገና ክስታይ ከለካ ሓይሊ ክትኣልዮ ኣለካ። ኩላትና ከዓ ነናትና ኣለና ኣሕዋተይ፣ ነናትና ኣለና። ብሕልፊ ኣብዚ እዋን እዚ ኩሉ ሰብ ነናቱ ስቃይ ተሰኪሙ እዩ ዝኸይድ ዘሎ። ስለዚ we have to do something። ክንከታተሎ ኣለና ናይ ናትና ናይ ውሽጥና። ሚ ታይም ዲኻ፣ ሳውና ዲኻ ትኸይድ፣ ምሕምባስ ዲኻ ትኸይድ፣ ምስ ጥዑያት ሰባት ጥራይ ዲኻ ትራኸብ፣ እዚ ፀርፊ ዶ ገለ ዶ ኔጋቲቭ ኤነርጂ ዘይጠቕመካ ሰብ ወይ ዝጎድኣካ 10 ግዜ ዘናእሰካ ሰብ ፅቡቅካ ዘይደሊ ባይ ባይ፣ ጉዳይካ ግበር። ምስ ጥዑያት ክትከይድ ፈትን። You know፣ እስኻ ኸ እንታይ ትጋገይ? ኩሉ ግዜ ከማን እንተ ናትካ ጠባይ ከማን ኣናላይዝ ክትገብሮ ፈትን፣ ኣናላይዝ ክትገብሮ ፈትን። ብዙሕ ኣልተርናቲቭ ቴራፒ ኣሎ። ናይ ግድን ኣይኮንካን ከኒና ትሰቲ፣ ናይ ግድን ኣይኮንካን መርፍእ ክትወስድ ዘለካ። ንሕና እሱ ጥራይና ንፈልጦ፣ ግን ክንደይ ኣልተርናቲቭ ቴራፒ ኣሎ። ግን ቁሩብ ገንዘብ የድልየካ እዩ። ዓመ ድየ ቅድሚ ዓመ ኣምፅዮ ነይረ ዚኢታት ብዙሕ ኣሎ። ተረዲኹምኒ? በጃኹም፣ በርከ እዚ ናይ ሓንጎል ናይ ገለ መርፍእ ዝህቡኻ፣ ኣነ ከም ኣጆና ክንደይ ሰባት ስለ ዝተጎድኡ ዝረኣኹ፣ ዋ፣ ኣይናይ ሞ ጥዕዩ ድሕሪዮ፣ ኣይናይ እስከ ጥዑ ነገርኒ፣ እሱ እኳ እዩ ዘሕዝነካ። ግን እሱ ኢታት ከማን ክተውፅኦ ትኽእል ኢኻ። By the way፣ ግን እቲ ናትና ፀገም እንታይ እዩ? Information. We don't have any information. ኣይንደልን ኢና ኸዓ። በብሓደ ንሰብ ክተረድኦ ከዓ ኣይከውን እዩ። ኣነ ንባዕለይ እኳ ሪሰርች ገይረ እምበር ሜዲሲን ኣይተምሃርኩ፣ ገለ ኣይተምሃርኩ ኣሕዋተይ። You know፣ ክንደይ ሓካይም ኣሎ ኣብ ዩቲብ ረኣይዎ። እዚአን ናይ ዲፕሬሽን ወይ ናይ ዝኾነ ሓንጎል ሕማም እንድሕር ከይትወስድን ዝብል ኣለዋ። ሓካይም ከምኡ ዝብሉ ኣለዉ፣ ኣነ ኣይኮንኩን። You know፣ በጃኹም ኣሕዋተይ፣ እቲ ኢንፎርሜሽን ተጠቐሙሉ። እዚኣ ከማን ቆራሪፀ፣ I don't know፣ ክፍትን እየ ኣብቲ ዩቲብ ክሰቕላ። ብርኪ 10 ግዜ፣ እዚ ከማን ግዜ እዩ፣ you know፣ መሊስካ ላይፍ ክትኣቱ ገለ ከቢድ እዩ። 10 ግዜ ግን ከምኡ ክርኢ ከለኹ ከዓ ዝኾነ ቁሩብ ገለ ክህበኩም ይደሊ። ዘማኽሩኻ ኣለዉ። ናብ ሆስፒታል ናይ ግድን ዘይኮነስ ናይ ምኽሪ ኣለዉ። ከምዚ ኮይነ ከሎ ገና ግን ኪድ ቅያር ናይ ድቃስካ እንድሕር ኣሎ፣ ድቃስ እንድሕር ዘይትድቅስ ኣለካ፣ the first ካብቲ ቀዳማይ ስቴጅ እዩ ክጥንቀቕ ዘለካ። ድቃስካ ስሩዕ እንድሕር ዘይኮነ፣ ደቂስካ ከዓ ዘዕረፍካ እንድሕር ዘይስማዓካ ኣሎ፣ ወይ ሙሉእ ለይቲ ዘይከውን ፊልም ናይ ቀደም ዘሕለፍካዮ ወይ ናይ ሰብ ክፉእ ትሓልም 10 ግዜ እንድሕር ኣለካ፣ ፍላሽባክ እዚ ፀፀኒሑ ዝመፃካ ዘሕለፍካዮ ፍርሓት፣ ኤንግዛይቲ፣ ገለ ነርቨሲቲ እንድሕር ኣለካ፣ ዶሎ ቀልጢፍካ ክስታይ ክግበር ሓገዝ ሕተት ኢኻ ኣሕዋተይ። ሱቕ ኣይትበሉ። በርከ ከምኡ እንድሕር ኣለኻ፣ ምስዚ ኩነታት ናይዚ ዓለም ከዓ ሞር ክትንክፈካ ኣሕዋተይ። ሞር ኣብዚኣ ረኣይዋ ክንደይ ሰባት ኣለዉ። ኣብቲ ናይ ኣብርሃም ሽሕን ገለን ነይሮም ዓንተወይ። You know፣ ዓንተወይ ስለምንታይ ውፁ ኢለኩም ኣነ? ንዕኡ ኣነ ይፈትዎ እየ፣ ፀሊአዮ ገለ ኣይኮንኩን። ኣብኡ እንድሕር ኮይንካ ኩላትካ ግን ንዕኡ ተተባብዖ ኣለካ። ኣብ ክንዲ ስኻ ውፃእ ትብሎ ኩላትካ ክትወፅእ ኣለካ ኣሕዋተይ። ብውሽጢ ሽዑ ትድውለሉ። ዕፀውዎ ማለት ኣይኮነን። ሪፖርት ክትገብሮ የብልካን። ተገዲስካ እዚ ኩሉ ፅዒሩ ክንደይ ኣሽሓት ክስታይ ሽዑ ምልሳኻ ክሓርቕ እዩ ናይ ግድን። እዚ እኳ ቀሊል ኣይኮነን፣ እዚ ሶሻል ሜድያ ክሳብ ክንድዚ ዕብየት ክረክብ። ግን ኩላትካ ኣብ ክንዲ ከምዚ ግበር ትብል ናትካ ዘይትገብር ዘይትወፅእ ንስኻ። ኣነ ሓንሳብ ምስ ተዛረብኩ ሶቪዞ መሲኡ ነይሩ፣ ቀልጢፈ እየ ወፂአ። ግዜ ከማን ኣይነበረን፣ ድቃሲ ክገብር ሕሸኒ ኢለ። ዝቕይሮ ዘማልኦ እንድሕር ዘይብለይ ድቃስካ ክትገብር ሕሸካ። ቆፀራ ነይሩን ሎም ንኮ። ስለዚ ፕሊስ የሕዋተይ፣ ንሕና ከዓ ንጋገይ ኣለና። ብዓቢኡ መዓት ፊዮሪ ትሰድሉ ነርኩም። ኣብ ክንዲ ፊዮሪ ትሰደሉ ገለ ክስታይ ብውሽጢ ተዛረቦ፣ ሰዓት ግዜ ለግሰሉ። ወይ እንታይ ዝበሃል? በርከ እንድሕር ከምኡ ጌርካዮ፣ ዋው ፅቡቅ ኣለኹ፣ ኣቴንሽን ኣለኒ። በርከ እሱ እኳ ፍቅሪ እዩ ደልዩ ዘሎ፣ ፍቅሪ ደልዩ ኣሎ። ኣቴንሽን ዘይኮነስ ፍቅሪ እዩ ደልዩ ዘሎ። ይፈትወኩም እዩ ኣሕዋተይ። ኣብዚ እንድሕር ኣውፅአዮስ ክሕሸኒ እዩ ዓይነት እዩ ምሽ ኣለካ። ከምዚ የውፅኦ ኣሎ። ግን ፅባሕ ንኮ እዚ ኩሉ እትዮም መንግስቲ ድዮም ወዱ ከማን ኣይረኽባን እዩ፣ ንወዱ ኣይረኽቦን እዩ። ከምዚ ኢታት እንድሕር ኣብዚሑ ክንደይ ክሲ ከዓ ክመፆ ይኽእል እዩ። ቅድሚ ሕጂ ክንደይ ኣብ ካልእ ቪድዮ ተጠንቀቕ ኣቢ፣ ከምዚ እሱ እቲ ሕጊ ይፈልጦ እዩ። By the way፣ ኣነ ኣይኮንኩን ዝነግሮ፣ ንፉዕ እዩ። እዚ ከማን ክብለኩም ኣስተብሂለሉ እየ። ግን ትሮት ቲም እንዳፈለጠ ዝጋገዮ ኣሎ፣ ይፈልጦ እዩ። ኣነ ኣይኮንኩን ዝነግሮ። ስለዚ so ከቢድ እዩ ከምዚ እንድሕር ሰብ በርቲዕካ። ካብ ኩሉ ኣዲኡ ከዓ እንታይ ገበረት? ናይ ክልተ ደቃ ከምኡ ክትርኢ፣ ወው፣ እሳ ከማን ገለ ከይትኸውን። በርኪ ኣብ ሓደ ፋሚሊ ከምዚ እንድሕር በፂሑ ክስታይ ዝበሃል ኣሎ። ከምዚ ሓደ ሓውኻ እንድሕር ኣብ ክንደይ ፋሚሊ ርእየዮ ኣለኹ፣ ኣብ ዓዲ ድዩ ኣብዚ ዓዲ፣ ኣስተብህሉ። እንድሕር ሓውኻ ማራ ከምዚ ክፉእ መገዲ ሒዙ፣ ከይተረዳእካ ትጓሂ ሓውኻ ከምዚ ምጥፍኡ፣ እስኻ ንባዕልኻ ሽዑ ከምኡ ክትከውን ትኽእል ኢኻ። ትፈልጥ ዶ? ክትጥንቀቕ ኣለካ። ክትሕግዞ ከለኻ ዓቕምኻ ድዩ? ካልኦት ክሕግዙኻ ኣለዎም። በይንኻ እስኻ ጥራይ ኩሉ ሓዲግካ ክትጎዮ ኣይትኽእልን ኢኻ። ሓግዙኒ ክትብል ኣለካ። በርከ እስኻ ግዳይ ክትከውን ኢኻ። እስኻ ጥራይ ከኣ ኢኻ ከም ሓዉ ክትሕግዞ ትኽእል። ኣነ ሕጂ ንዓይ ከምዚ ዝርድኣኒ እሱ ከማን ጠንቂ ኮይኑሉ ኣሎ። ነቲ ሓዉ ጸሊእዎ ዘይኮነስ ከምኡ ኣሎ። ከምዚ ብትግርኛ ከቢድ እንዲ ክብሎ ግን ሰሚዕኩሞ ትኾኑ፣ ናባኻ ይብልል እቲ ጭንቀት ናይቲ ሓውኻ። ተረዲእኻኒ? ከምኡ ኣሎ። ናባኻ ይሰግር እቲ ጭንቀት፣ እቲ መንፈስ ድዩ፣ እቲ ገለ ድዩ፣ ናባኻ ይሰግር። ሽዑ ወይ እቲ ጓሂ ከዓ ኤግዛክትሊ ክትብሎ ይትኽእል እንዲኻ፣ ግን ሽዑ ድቃስ ትስእን። በዚ ወደይ የለን፣ በዚ ሓወይ የለን፣ በዚ መን እዩ? ኣቦይ የለን። እምበር ንስኻትኩም ክንደይ ተባዓት፣ ብዘይ ኣቦኹም፣ ኣቦኹም ካብ ዘይትርእይዎ ክንደይ ኮይንኩም ኣለኹም። ማንም ካባኹም መፂኡ ግን ከምኡ ዝገበረ የለን። ተረዲኻኒ? ናቱ ግን ተደራሪቡሉ፣ ተደራሪብዎ፣ እሱ ጥራይ ዘይኮነ ከዓ ኣካይዳ ኣይከኣለሉን። ቀልጢፉ ከዓ እቲ ጉዳይ ኣይተረድኦን። እዚኣ ከዓ ፀገም ናይ ኣወዳት ኣላ። ብውሽጡኻ ትሕዞ ነዊሕ፣ ኣዋልድ ቀልጢፈን የዕልላ እየን። ትዕላል ንባዕሉ ፅቡቅ እዩ ንዕኦ፣ you know? ስለዚ ፕሊዝ የሕዋተይ፣ ኣነ ፀሊእኒ እንዲ ውረዱ ምስ በልኩኹም፣ ውፁ ካብዚ ገዛ ምስ በልኩኹም ብጌጋ ተረዲኦ። እዚኣ ከዓ ኣነ ግን ንፅቡቅ እየ ከምኡ ኢለዮ። በርከ ዝገደደ ክመፅእ እዩ። እንድሕር ወፂኡ ሰብ ግን፣ "ዋ፣ ክላ ሰብ ዝሰምዓኒ የለን" ኢሉ ከማን ይጋገይ ኣለኹ ክብል ይኽእል እዩ። ትጋገይ ኣለኻ እንዳበልካ ግን ፊዮር እንድሕር ሰዲድካሉ፣ ኣብኡ ከዓ ንሽሕን ገለን በፂሕካ፣ ኣብዚኣ እዛ 1000 ዘይትኾኑ። ማንም ሰብ ዝሰምዓካ የለን። ከምኡ ግን እንድሕር ኣሎ፣ ኩሉ ሰብ ከዓ ሪፖስት ይብሎ። ብጣዕሚ ገሪምኒ ንዓይ። ክንደይ ሪፖስት ትብልዎ ነርኩም? እንታይ ክርኢ እዩ እቲ ሰብ? ከማን ክንጥንቀቕ ኣለና። ካልኦት መንእሰያት ከዓ ኣብ ክፉእ ኩነታት ዘለዉ ከምዚ ኢሎም ከይመፁና ካልእ መገዲ ክንህቦም ኣለና። You know? ብርከ እዚ ሕጂ ናኽ ኣማ ዝበሃል ኣሎ። ከምዚ ኩሉ ግዜ ኣብ ሓደ ሕብረተሰብ ረኣይዎ። ዝኾነ ዝጅምር ሽዑ እንዳማዕበል፣ ማዕበል፣ ሕጂ ንኣብነት ቤቢ ሻዋ፣ ንኣብነት እዩ፣ ፅቡቅ ድዩ ክፉእ ድዩ ድሓና እዚ ኮነን፣ ቤቢ ሻዋ ተጀሚራ፣ ኩላ ህዝቢ ቤቢ ሻዋ እንተዘይገበርኩ፣ ቤቢ ሻዋ፣ ቤቢ ሻዋ፣ ሰሚዕናዮ ዘይንፈልጥ፣ ርኢናዮ ዘይንፈልጥ፣ ኩላ ህዝቢ ከምኣ ከዓ እያ። ኣብ ላይፍ እንድሕር ከምዚ ሓደ መንእሰይ ወፂኡ፣ ገና ከም ውሕጅ ከዓ ካልኦት ክመፁና እዮም። በርከ ክንደይ ከዓ ፅቡቅ የለውን ኣሕዋተይ። ተሰተሩ ገለ ማለት ኣይኮነን፣ እሱ ማለት ኣይኮነን፣ ግን መፍትሒ ኣይኮነን። በርከ እቲኦም መንግስቲ ከማን ይርእዩኻ ኣለዉ፣ ስራሕኻ ይርእየካ ኣሎ። ደስ ኣይብልን እዩ እቲ ትገብሮካ። እቲኦም ጎረባብትኻ ይርእዩኻ ኣለዉ። ወድኻ ክሓፍር እዩ ፅባሕ ንኮ፣ ጓልካ ክትሓፍር እያ፣ ኣቦኻ ከምኡ፣ ኣዴኻ ከምኡ፣ ኣኮኻ ከምኡ። እዋ ኣታ እንታይ እዚ ወዲ እኳ በየን ይመፂና ገለ ኢሎም። ናይ ሓበሻ ከዓ ትፈልጥዎ ኢኹም። ብፅቡቅ ኢና ክንፍለጥ ንደሊ እምበር ሓንቲ ክስታይ ዘላትና ክንፍልጥ ኣይንደልን ኢና፣ ፀገም ከም ዘለና። ስለዚ ምስቲ ሰባት ኣለዉ ምሽ፣ ምስኦም ኮንካ ዲኻ ኣብርሂሞ፣ ኣነ ኣይኮንኩን ዝነግረካ። ኢንተርኔት ፈቲሽካ ከምዚ ከምዚ ኮይነስ ናበይ ክኸይድ? ከም ሓደ ኣወዳት፣ ናይ ኣወዳት ኤክስትራ ኣሎ፣ ናይ ኣወዳት ኣሎ። ከምዚ ኣቦታት ኣነ ክንደይ ኣብቲ ሊንክ ሓዲገልኩም ኣለኹ። ኣቦታት እንድሕር እቲኣ ኣደ ከሊኣትኩም፣ ኣለዉ ማሕበራት ከምኡ ነቦታት ዝሕግዙ። ብምንታይ ከ ትኽልኣካ ዘላ? ዝእረም ኣለካ ድዩ? ክትእርሞ ኣለካ። ከምኡ ጌርካ ምስኦም ማሕበር ጌርካ፣ ምስቲኦም ማሕበር እስኻስ ጀርመን ትኽእል ኢኻ። ንኣብነት ክትከውን ነይርካ። እሳ ከዓ እንሻላ ክትረዳዳኣካ ምሳኻ። እዚ እንዳረኣየት ሱቕ ኣይትበል። በርከ እዚ ዓለም ናብ ካሊእ እዩ ዝኸይድ ዘሎ። ኩሉ ሰብ ሸለል ንበሃል። ጎዲእክ እንድሕር ኮይኑ ከማን ከም ሓፍተይ መጠን ኣብ ጉዳይኩም ኣይኣቱን እየ፣ ግን ሸለል በልዮ ወይ ተራዳድኢ ወይ መፍትሒ ርኸቢ ፕሊዝ። ምስ ኣዲኡ ድዩ ገለ ድዩ እንድሕር ንዕኡ፣ I don't know፣ እቲ ፀገም ምስ ካልኦት ፕሮ ፋሚልያ ዲኺ ገለ ዲኺ ተማኽሪ። ነንሕድሕድና ዳውን ኣይንግበር። ኣብዚ ክፉእ ዝገበሮ ከዓ ናብ መንግስቲ ኣይትስደድዎ። ወተሃደር ክፅዋዓልካ እዩ ገለ ይብሉ ነይሮም ኣብ ታሕቲ። ኣነ ኣይድግፎን እየ እዚ ኣሕዋተይ፣ ኣይድግፎን እየ ኣነ። ካልኦት ይድግፎ እዮም፣ ኦኬ፣ ኣይ ሪስፔክት። ኣይድግፎን እየ ኣነ ግን። ብርከ መርፍእ ወጊኦምኻ ቻው። ኣብርሂሞ ከምዚኣ ክንረኽቦ ዲና? ሓዘን ንኩላትና እዩ። ናይ ኣቦኡ ናይ ሓዉ ከይኣኸለስ ናትኑ ከዓ ሓደ ከይኣኸለና። ስለዚ ስኒ ኣነ ኣይኣምነሉን እየ። ነናትካ ክስታይ ኣለካ። ኣነ ኣይኣምነሉን እየ። ፅቡቅ ሪአ ይፈልኒ ኣብ ከምኡ። ንስኻ ከዓ መን ኢኻ? መን ኢኻ ክከናኸኑ ከዓ ሸሓት ሂቦም? መርፍእ ኣበቃ ቻው። ንዕኦም ኣይትጎድኦም፣ ንነብስኻ ኣይትጎድእ። ቻው። እዚኣ እቲ ሓቂ። You know? ስለዚ ኣሕዋተይ ፕሊዝ እቲ ኢንፎርሜሽን ዝዝርግሖ ሼር በልዎ። በቃ እዚኣ እየ ክብለኩም። ይኣኽለና። ነዊሕ ከማን ግዜ ኣሕሊፈ ኣብዚ። ሰሰናይ ትምነየልኩም። ኣጆኹም ተባዓት ኩኑ። ኩሉ ንፅቡቕና እዩ ከዓ። በቃ ኣምላኽ ከዓ ይሓልወና ኣብ ኩሉ ዘለና። ብሕልፊ እቲኦም ኣብ ከምዚ ውግእ ዘለዉ ከዓ ኩላትና ፀሎት ንግበረሎም። ኣብ መገዲ ዘለዉ፣ ኣብ ምካረ ዘለዉ ኩላትና በቲ ዘለና ከዓ ንምስጋና ንግበር። ኣመስግን ኢኻ። እዚኣ ዘይገበሩለይ፣ መሰለይ ዘይሃቡኒ፣ እዚኣ ዘይወሰኹለይ ኣይትበል። ኩሉ ሓላፊ እዩ ኣሕዋተይ። ብሕልፊ ኣብዚ እዋን እዚ ካልእ ኢምፖርተንት ነገር፣ ኣይናይ ኣስቤዛ ኣንግቦት ኣሎ፣ ኣይናይ ሓሲሩ ኣሎ ኢልካ ገዛኻ ምልኣዮ። እንታይ እዩ ዘድልየካ? ኣብ ኤሌክትሪክ እንድሕር ጠፊኡ፣ ጉዳይ እንድሕር ገለ ኮይኑ፣ ቴሌፎን ኣብ ወረቐት ፀሓፍ። ብዙሕ ነገር ክትገብሮ ትኽእል ኢኻ። ብዙሕ ነገር። ብሩር ግዛእ፣ ኣብ ገዛኻ ተቐምጦ። ከመይ ኢኻ ተቐምጦ? እንታይ ኢኻ ትገዝእ? ኣብኡ ሓዲገልካ ኣለኹ። ኣነ ግን በብሓደ እዚኣ ግበር፣ እዚኣ ግበር፣ ከምዚ ኣባ ክብለካ ከቢድ እዩ ኣብዚ እዋን እዚ። ብሕልፊ እሽካንሽ ኣብ መፃኢ ብርከ በብሓደ ፈቲነ እየ ኩሉኻ። ስለዚ ሰሰናይ ትምነልኩም። ኩሉ ዝገብሮ ከዓ ንፅቡቅ እዩ። ንፎሎዋ ዶ ገለ ዶ እንታይ ረኪበሎም እዚኦም ፎሎዋ ናተይ ክሳብ ሕጂ? ናቲንግ። ስለዚ እስኻትኩም ከዓ ጌጋ ርድኢት ከምዚ እንድሕር ከምዚ ኢለ፣ it's my right ክነግረኩም። እቲ ኩነታት ኣይክእሎን እየ በቃ። እዚኣ ከዓ ብጌጋ ትረድእዋ። Yes, bye sister, bye ሓፍቲ ማዕረ። ስኸማን ብሩክ መዓልቲ እያ። Thank you. ከምኣ ከዓ ኣነ እኳ ደሓን ነፃ ኮይነ ይዛረብ። ብሓይሊ እኳ ፍተውኒ ይብለኩም እየ። እቲ ዘሎ ተጠቐሙሉ። እሺ፣ thank you, bye. ብሩክ ምሸት። ኣጆኹም፣ ኣጆና። I love you so much ንኩላትኩም። And እዚ ነፃ ኮይነ ምዝራበይ ከዓ ፍተውዎ። ዋይ፣ ስለምንታይ ከምዚ ከምኡ ኣይፈቱን እየ ኣሕዋተይ። ትኽብቲ እያ ጥዕምቲ። ንስኻ ዘይከውን ትፅቢት ኣይተሕድርን ገለ። ትኽብቲ እያ ጥዕምቲ። ከምኡ ኻ ንኹን። ዋይ ከምዚ ናይ ቀልዓ ዓለም ዘይትገብሮ። ኣነ ፕሮሚስ ዝበሃል ክገብረልካ እየ ዝበልክዋ ኣይ ከምኣ ተፅላኣኒ የላን። ንዓይ ከዓ ከምኡ ሰብ እንድሕር ጠሊምኒ ከምኣ ዘፅላኣኒ የላን። ብንእሽተይ ከማን ቅጭ የምፃለይ። ከምኡ ከዓ ብዙሕ ኣባና ኣሎ። So that's why እቲ መልሓስ ኣይትፍተው፣ ተግባር ፍተው። እሺ፣ መን እዩ ነቲ ሕብረተሰብ ዝሕግዝ ዘሎ ኢልካ ከዓ ኣተባብዓዮ። ንዓይ ጥራይ ዘይኮነስ ክንደይ ንፉዓት ኣሎ፣ ክንደይ ኣብዚ ድዩ ካልእ ድዩ፣ ነቲ ንዓኻ እዩ ንምሸቱ ኩሉ። ኣለውራ፣ ባይ፣ ብሩክ ምሸት ኣሕዋተይ። ሰሰናይ ትምነልኩም።